بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር አምላክ መስኩላትኩም ይሁን። ህዝበ ክርስቲያን ከመይ አለኹም ከመይ ወዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላክና ክሳብ ሰዓት እዚኣ እትቀውም እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐና ክብርን ምስጋናን አምልኮን ውዳሴን ዘለዓለም ንዑ ይኹኖ። ከምኡውን ነታ ንጽሕተ ንጹሓን ወላዲተ አምላክ ወላዲተ ቃል ጽዮን መጸጊዕትና ኪዳና ምህረት ኪዳነ ቃላ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳን ከከም መዓርጎም እግዚአብሔር አምላክ ብዝሃቦም ቃል ኪዳን ብዝሃቦም ክብሪ ክብርን ምስጋናን ንዘላለም ንዖም ይኹን አሜን። መስከረም 26 ዝንበብ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ አሜን። እንቋዕናብ ወርሓ ጽጌ ዘመነ ጽጌ ጾመ ጽጌ ብሰላም ኣብጽሓና ኣብጽሓኩም። እዚ ወርሒ እዚ ወርሓ ጽጌ ተባሂሉ ዝፍለጥ ኮይኑ ዘመነ ስደታ ንጽጌ ሰናይት ንጽህቲ መርዓት ቅድስተ ቅዱሳን ወላዲተ አምላክ እዩ። በዚ ወርሓት ድማ ንጽህቲ ኣዴና ንወዳ ሒዛ ናብ ስደት ዝኸደትሉ ወርሓት እዩ። ከምቲ ብሩኽ ኣዋርሕ ብሩኽ መሬት ኣብ ሃገርና ምቁር ፍርያት ዝፈረየሉ ከምኡውን ድማ ብሩኽቲ ማርያም ንጽጌ ሰናይ መዓዛ ክርስቶስ ብምውላድ ንወዳ ሒዛ ንምድረ ግብፅን ምድረ ኣግኣዚትን ዝባረኸትሉ ሰናይ ወርሓት እዩ። ንሄሮዶስ ሰይጣን ኣብ ልቡ ኣትዩ ንህፃን ክርስቶስ ክቐትሎ ይደሊ ስለ ዝነበረ እግዚአብሔር ንመልኣኹ ሰዲዱ ንዮሴፍ ከምዚ በሎ ማቴዎስ 2:13 ንሳቶም ምስ ሓለፉ እንሆ መልአኽ እግዚአብሔር ንዮሴፍ ብሕልሚ ተራእዩ ሄሮዶስ ነቲ ህፃን ክቐትሎ ይደሊ ኣሎሞ ተንስእ ነቲ ህፃንን ነዲኡን ሒዝካ ናብ ግብፂ ሂደም ክሳዕ ዝነገረካ ኸዓ ኣብኡ ጽናሕ በሎ። ተንሲኡ ነቲ ህፃንን ነዲኡን ሒዙ ብለይቲ ናብ ግብፂ ከደ። እቲ እግዚአብሔር ብነቢ ንወደይ ካብ ግብፂ ጸዋዕክዎ ዝበሎ ምእንቲ ክፍጸም ድማ ሄሮዶስ ክሳዕ ዝመውት ኣብኡ ጸንሐ ይብለና። ቅዱሳን ኣቦታትና ድማ ብመንፈስ ቅዱስ ተመሪሖም ፍቕሪ ቅድስቲ ድንግል ማርያም ስደታን ከርተታን ብምሕሳብ ስለወዳ ክትብል ዘሕለፈቶ ስደት ጾምን ጸሎትን ብማህሌትን እዮም ዘሕልፍዎ። ሊቃውንቲ ኣቦታትና ነዚ ጾም እዚ ናይ ንስሓ ጾም እዮም ዝብልዎ ወይ ድማ ናይ በረኸት ናይ ውልቃዊ ስዋኤ እዮም ዝብልዎ። ናይ ኣዋጅ ጾም ኣይኮነን። ስለዚ በረኸት ክበዝሓልና ፍቕሪ ቅድስቲ ድንግል ማርያም ኣዴና ክሓድረና ድማ ንሕና ብዝተኸኣለና እንዳጾምናን ንቅድስቲ ድንግል ማርያም ኣዴናን እንዳለመናን ነዚ ሰናይ ናጽጌ ጊዜ ክነሕልፎ እግዚአብሔር ኣምላኽና ይሓግዘና። ዝተቀደሰን ዝተባረኸን ቅንያት ጾመ ጽጌ ይግበረልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 26 በዛ ዕለት እግዚአብሔር ንቅዱስ ገብርኤል መልአክ ናብ ወዲ በራኪዩ ናብ ዘካርያስ ልኢኹ መጥምቀ መለኮት ቅዱስ ዮሐንስ ካብኡ ከም ዝውለድ አበሰሮ። ቅዱስ ዮሐንስ መጥምቅ ናይ ዘመነ ብሉይ ዛዛሚ ናይ ዘመነ ሐዲስ ድማ ጀማሪ ኮይኑ ካብ ዘመነ ብሉይ ናብ ዘመነ ሐዲስ ካብ ነቢያት ናብ ሐዋርያት ዘሰጋገረ ዓቢ ድልድል ቅዱስ ዮሐንስ መጥምቅ እዩ። ዕለተ ዕረፍቱ ድማ 2 መስከረም እዩ። ስድራ መጥምቀ መለኮት ዮሐንስ አቡኡን ካህን ዘካርያስን አዲኡ ቅድስቲ ኤልሳቤጥን ክልቲኦም ብሕጊ እግዚአብሔር ጸኒዖም ብፍቕርን ብስኒትን ብምክብባርን ብምትሕልላይን ካብ ኃጢአት ርሒቆም ብንጽህና ዝነብሩ ቅዱሳን ሰባት ነበሩ። ከምዚ ዓይነት ጽቡቕ ህይወት ክነብሩ ከለዉ ግና አዴና ቅድስቲ ኤልሳቤጥ መኻን ስለ ዝነበረት ውላድ ኣይነበሮምን። ካህን ዘካርያስ ኣብ ቤተ መቕደስ ከምቲ ልሙድ ካህናት ጸሎተ ዕጣን የብጽሓሉ ኣብ ዝነበረ እዋን መልአከ እግዚአብሔር ቅዱስ ገብርኤል ብወገን የማን እቲ መሰውኢ ዕጣን ቆይሙ ተራእዮ። ካህን ዘካርያስ ድማ ፈርሐ። እቲ መልአክ ግና ዘካርያስ ጸሎትካ ኣብ ቅድሚ እግዚአብሔር በጺሑ እዩሞ ኣይትፍራሕ፣ ሰበይትኻ ኤልሳቤጥ እውን ወዲ ክትወልደልካ እያ፣ ስሙ ኸዓ ዮሐንስ ኢልካ ክትሰምዮ ኢኻ፣ ንዓኻ እውን ፍጹም ሓጎስ ክኾነልካ እዩ፣
بلدتو كا بزحان كحقوسو يوم وين ميسن زسكر كونه زي السكر مست ايكستنيو كاب مهصن عديو جميرو منفس قدوس حدا رأيو نسو كاب دك اسرائيل نبزحان بتمهرتو كاب املكوته طاوت ناب املكوته እግዚአብሔር كاب جبير حاتيات ناب جبير صدقي كملسوم ايو كمون نلبي ابوتات ناب ولد نحلنا اتم زي اززات دما ناب امر صادقان كملس بتي نبي الياس تماريحو دسرحلو زنبره حيلي منفس قدوس ققد مغويتا خيد ايو بلو ابونا زكرياس كا نتي ملأخ انا شنجيليه سبيتي كا موائل حليفيو ازي كل زبلكاني كمي كم زقون بمنتاي كفلت ايه بلو شعوتي ملأخ انا اب قدم እግዚአብሔር ዝቀውም ቅዱስ ገብርኤል የ ባርከስ ዘረባይ ስለዚ ሰማዕካኒ እዚ ኩሉ ክሳብ ዝፍጸም ዓባስ ክትከውን ኢኻ ምዝራቡን ክስእን ኢኻ በሎ ድሕሪዚ ጸሎተ ዕጣን ፈጺሙ ምስወፀ ከምቲ መልአክ እግዚአብሔር ዝበሎ ዓባስ ኮይኑ ስለዝነበረ በኢዱ እናመልከተ ክሕብሮም ጀመረ መዓልታት አገልግለቱ ፈጺሙ ናብ ቤቱ አተወ ድሕሪ ክልተ መዓልቲ ሰበይቱ ኤልሳቤጥ ጸነሰት ምእንቲ ክብሪ ጸሎተ ዕጣን ድሕሪ ክልተ መዓልቲ ሕጋዊ ርክብ ፈጸሙ ሎሚ እውን እንተኾነ ምእንቲ ክብሪ ቅዱስ ስጋኡን ክብር ደሙን ቅድሚ ቁርባን ሰለስተ መዓልቲ ምሕላው ይግባእ ቀዳማይ ሳሙኤል 21 ፍቅዲ 1 ክሳብ 6 ድሕሪ ቁርባን ከኣ ክልተ መዓልቲ ምኽልካል ይግባእ ሉቃስ ምዕራፍ 1 ፍቅዲ 24 ስለዚ መጥምቀ መለኮት ቅዱስ ዮሐንስ ክጽነስ ከሎ አፍ አብኡ ዝዓጸወ ክውለድ ከለ ድማ አፍ አብኡ ዝኸፈተ ዘርሐወ ቅዱስ አቦዩ ከምኡውን ናይ 6 ወርሒ ጽንሲ ከሎ ንድንግል ማርያም ወላዲት አምላኽ ከም ዝኾነት ፈሊጡ ናይ ጸጋ ስግደት ሰገደላ ሉቃስ ምዕራፍ 1 ፍቅዲ 41 እቲ አንፈር አጸ ዝበሎ ኃይለ ቃል ቅዱሳን ሐዋርያት አብ ሲኖዶስ ቅዱስ ያሬድ ከኣ ኣብ ድጓ ሰገደ ኢሎም ተርጉመምዎ ኣለው እዚ ኣብ ማህፀን አዲኡ ናይ 6 ወርሒ ጽንሲ ከሎ ንጎይታናን አምላኽናን ኢየሱስ ክርስቶስ ናይ ባህሪ ስግደት ዝሰገደ ንኣዴና ቅድስት ድንግል ማርያም ድማ ወላዲት አምላኽ ኢሉ ናይ ጸጋ ስግደት ዝሰገደ መጥምቀ መለኮት ዮሐንስ ዕለት 30 ሰኔ ተወልደ በዚ ዕለት ድማ ጽንሰቱ እዩ መስከረም 26 ዝኽበሩ ዓመታዊ ናይ ቅዱሳን በዓላት ቅድስት ድንግል ማርያም አዴና ቅዱስ ዮሴፍ አረጋዊ ቅዱስ ዮሐንስ መጥምቅ ጽንሰቱ ቅዱሳን ዘካርያስን ኤልሳቤጥን ቅዱስ አቦሊ ሰማዕት ፍልሰቱ ወርሓዊ በዓላት ድማ ቅዱስ ቶማስ ሐዋርያ አቡነ ሀብተ ማርያም ጻድቅ ዘኢትዮጵያ አቡነ ኢየሱስ ሞዓ ዘሃይቅ ዘኢትዮጵያ ቅዱሳን ሰማዕታት ናግራን ቅዱስ አቡነ ሰላማ ከሳቴ ብርሃን ከሳቴ ምስጢር ዘምድር አጋዚት ኢትዮጵያ ኮነ ድማ ኤልሳቤጥ ቃል ሰላምታ ማርያም መሰምዐት እቲ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልአ بعبي دمسون عويلا بلت نسخي كاب أنستي برختيخي فركر سخون برخيو عدقويتاي ناباي كتمسك إزي كابي كون اللي إنه دمت سلام تخي من سمعكو أبكرسي هزان بحاقوس تسراسرة إتي كابك زيابي اتنقر لك الكفت سميو مو إتا زأمنت برختيا لوكاس معرف حدا 41 آمين سنكسار دسمع زنبب فقر قويتا أبلب ويعنبب آمين وسبات لإكزابهير ولا ولادتو دنجل ولا مسكالو كبر زود غازنات أبي بعفا قدسان تكوهان ملاكت يتعرملنا برخة صلوة أمالادنة أي قدسة قدسان نسوة نسعان مورهان عدينا مسكلاتنا يخون صومنا دما بسلامات جميرو بسلامة فتسمنا صوم بركة صوم نسعنا صوم نسحا يكبرلنا آمين وسبات لإكزابهير